ሰላም ዝኸበርኩም ተኸታተልቲ ሲኔማ ሰመረ። ንሎሚ ነቲ ኤርትራዊ ቬሮን ብዝብል ቅጽል ስም ዝልለ ዝነበረ ኣባል ሃገራዊት ጋንታ ኩዕሶ እግሪ ኤርትራ ዘላሊ ትሕዝቶ እዩ ክህልወና። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ብዝያዳ በታ ወዲ ሱዳን እትብል ሳጓ እዩ ዝልለ። ንቕዲ ኣጻውቱ ብደቂቕ ዝተዓዘቡ ብርክት ዝበሉ ኣፍቀርቲ ኩዕሶ እግሪ ድማ ምስ ናይ ቅድም ኣከፋፋሊ ሃገራዊት ጋንታ ኣርጀንቲናን ኢጣልያዊት ክለብ ላዚዮን ዝነበረ ሳባስቲያን ቬሮን እዮም ዘመሳስልዎ። ዝያዳ ብልጫ ናይ ተጻዋታይ እቶም ነዋሕቲ መሓውሩ እዮም። ሙሉእ 90 ደቃይቕ ጎዩ ካብቶም ምስ ሙሉእ ትንፋሶም ዝወጹ ውሑዳት ተጻወቲ ሓደ እዩ። ነዋሕቲ ኩዓሳሱ ካብ የማን ናብ ጸጋማይ ሸነኽ ቆሪጽካ ምሕላፍን ኣብ ማዕዶ ልዳት ኮንካ ኣዝየን ሓደገኛታት ኩዓሳሱ ናብ ልዳት ኣንጻር መጋጥምትኻ ምልኣኽን ፍሉይ ጥበብን ክእለትን ዝነበሮ ኣከፋፋሊ እዩ። ናይ ቅድም ተጻዋታይ ክለብ ተስፋን ሃገራዊት ጋንታ ኤርትራን ዝነበረ ሰመረ በየነ ወዲ ሱዳን። ሰመረ ካብ ኣቦኡ ኣቶ በየነ ጋይም፣ ካብ ኣዲኡ ወይዘሮ ሰንበቱ ሃብተማርያም ኣብ 1981 ኣብ ዓዱ ተራ እምኒ ተወሊዱ። ሰመረ ፍልጠት ዝቐስመሉ ዕድመ ምስ ኣኸለ ናይ መባእታ ደረጃ ትምህርቱ ኣብ ተራ እምኒ ኣሃዱ ኢሉ እኳ እንተፈለመ፣ ይኹን እምበር ወለዱ ኣብ ሱዳን ይቕመጡ ብምንባሮም ናይ ቀዳማይ ደረጃ ትምህርቱ ምስ ዛዘመ ብቐጥታ እዩ ናብ ሱዳን ኣምሪሑ። ንኽልተ ዓመታት ኣብ ሱዳን ድሕሪ ምጽንሑ ድማ ዳግማይ ናብ ሃገሩ ተመሊሱ ናይ ራብዓይን ሓሙሻይን ደረጃ ትምህርቱ ኣብ ቤት ትምህርቲ ኣግኣዝያን ድሕሪ ምቕጻል ናይ ጁኒየርን ናይ ካልኣይ ደረጃ ትምህርቱን ድማ ኣብ ኣብያተ ትምህርቲ ማይ ተመናይን ደንደንን ዛዚሙ። ሰመረ በየነ ካብ ሱዳን ናብ ሃገሩ ድሕሪ ክልተ ዓመታት ኣብ ዝተመልሰሉ እዋን ነቲ ድሮ ኣብ ውሽጡ ክዕንብብ ጀሚሩ ዝነበረ ፍቕሪ ኩዕሶ እግሪ ኣብ ከባቢ ኣባሻውል ምስ ገዛውቱ ኮይኑ ብጨርቂ ኩዕሶ እናተጻወተ ንድሌቱን ሕልሙን ጋህዲ ክገብር ጀመረ። ካብዚ ቀጺሉ እውን ኣብ ቤት ትምህርቲ ኣግኣዝያን ኣብቲ ዝካየድ ዝነበረ ናይ ኣብያተ ትምህርቲ ውድድራት ተመሪጹ ዓቕሙ ከርኢ ዕድል ረኺቡ ነይሩ። ኣብ ዓመተ 1995 ንሰመረ በየነ ወዲ ሱዳን መማህርቱ ዝነበረ ረዘነ ተስፎም ምስታ ኣብ ሃገረ ስካንዲኔቭያ ጌሻ ኣተባባዒ ውጽኢት ሒዛ ናብ ሃገራ ዝተመልሰት ክለብ FC ኣስመራ ተሓቒፉ ይጻወት ብምንባሩ ንወዲ ሱዳን ብፍሉይ ክጸልዎ ክኢሉ እዩ። በዚ ድማ ናብታ ጋንታ ክጽንበር እንተ ደኣ ኮይኑ ብውልቁ ሓያል ጻዕርን ልምምድን ከካይድ ናይ ግድን እዩ ኮይንዎ። ኮይኑ እውን ድሕሪ ሓጺር ግዜ እታ ብኣላይነት ኖርዌጃዊ ኣሰልጣኒ ቴሪ ቴልሶን ትእለ ዝነበረት ክለብ FC ኣስመራ ንብቕዓቱ ብደቂቕ ክትዕዘቦ ድሕሪ ምጽናሕ ግዜ ከይበልዐት ናብ መሰርዓ ጸንበረቶ። ኣብ 1996 ክለብ FC ኣስመራ ስማ ናብ ተስፋ ብምቕያር ብሓድሽ ኣሰልጣኒ ኣቶ ግርማ ኣብርሃ ክትዕለም ጀመረት። ምስታ ጋንታ ብምዃን ልምምዳት ጥራይ ዘካይዱ ዝነበሩ ከም ሰመረ በየነ፣ ጀማል ኢብራሂም ያኪኒ፣ ወዲ ባህልቢ፣ ጨዓይ እስራኤል ዝኣመሰሉ ተጻወቲ ኣብ ሳልሳይ ዲቪዥን ምስዛ ሓዳስ ክለቦም ተመዝጊቦም ውድድራቶም ከካይዱ ጀመሩ። ሰመረ በየነ ወዲ ሱዳን ጎኒ ጎኒ ምስ ክለብ ተስፋ ምጽዋት ኣብ ቤት ትምህርቲ ካልኣይ ደረጃ ደንደን እውን ኣብ ትሕቲ መምህር ደምሳስ ተኸስተ ብምዃን ስሙርን ተዘካር ናይ ጸወታ ግዜ ከሕልፍ በቒዑ እዩ። ኣብ ዓመተ 1998 2000 ንቤት ትምህርቲ ካልኣይ ደረጃ ደንደን ኣከታቲላ ሻምፒዮን መላእ ኣብያተ ትምህርቲ ዞባ ማእከል ክትከውን ከላ፣ ወዲ ሱዳን ሓደ ካብቶም ተጠመተን ልዑል ኣበርክቶን ዝነበሮም ብሉጻት ተጻወቲ እዩ። ብተወሳኺ ወዲ ሱዳን ኣባል ሕሪቲ ጋንታ ዞባ ማእከል ኮይኑ ኣብ ባረንቱ ኣብ ዝተኣንገደ ናይ ዞባታት ውድድር ብሉጽ ብቕዓት ብምንጽብራቕ ንዞባ ማእከል ጎብለ ዞባታት ብምዃን ዘውዲ ክትደፍእ ካብ ዘብቅዕዋ ተጻወቲ ስሙ ብቐዳምነት ይጥቀስ። ኣብ 1996/97 ዓመተ ስፖርት ክለብ ተስፋ ናብ ካልኣይ ዲቪዥን ሰጊራ እኳ እንተነበረት፣ እንተኾነ ግን ሰመረ ዝያዳ ብቕዓትን ተመኩሮን ንምድላብ ምስ ካልኦት ሰለስተ ደቂ ጋንቱ ዳግማይ ኣብ ሳልሳይ ዲቪዥን ክጸንሕ እዩ መሪጹ። ድሕሪ ናይ ሓደ ዓመት ምቁር ጻንሖት ብሉጽ ብቕዓትን ተመኩሮን ከጥሪ ዝኸኣለ ወዲ ሱዳን፣ ከም ትምኒቱ ምስ ክልተ ደቂ ጋንቱ ናብ ካልኣይ ዲቪዥን ብምጽንባር፣ ምስ ጋንቱ ተስፋ ኣዝዩ ብሉጽ ዝኾነ ናይ ጸወታ እዋን ከሕልፍ በቕዐ። ኣብ 1998 ጋንታታት ተስፋ ናይቲ እዋን ናይ መምሃራን ጋንታ ዝነበረት ክለብ ብርሃንን ናብ ቀዳማይ ዲቪዥን ንምሕላፍ ኣብ ሓያል ህልኽ ተጸምዳ። እዚ ግጥም ክልቲኤን ክለባት ብማዕረ ዝጸልወን እኳ እንተነበረ፣ ንሰመረ በየነ ግን ዝያዳ ካልኦት ፍሉይነት ነይርዎ። ንሱ ድማ ኣንጻር እቲ ኣብ ቤት ትምህርቲ ደንደን መምህሩን ኣሰልጣኒን ዝነበረ መምህር ደምሳስ ተኸስተ ዝተራኸበላ ኣጋጣሚ ብምንባራ። ኣብቲ ወሳኒ ግጥም ክልተ ዕድል ማለት ማዕረን ዓወትን ሒዛ ናብ ሜዳ ዝኣተወት ክለብ ተስፋ 90 90 ደቂቕ ልዳታ ረጊጣ ብምውዓል ናይ ማዕረ ነጥቢ ብምርካብ ነቲ ካብ ነዊሕ እዋን ትምነዮ ዝነበረት ናብ ቀዳማይ ዲቪዥን ናይ ምስጋር ሕልማ ጋህዲ ኣልበሰቶ። እቲ ዝተመዝገበ ውጽኢት ንጋንታ ተስፋ ዓቢ ሞራልን ፍናንን ክኾና እንከሎ፣ ብኣንጻሩ ድማ ንክለብ ብርሃን ግን ናብ ቀዳማይ ዲቪዥን ክትሰግር ብዘይምኽኣላ ጥራይ ክሳብ ናብ ምፍራስ ገጻ ንኸተምርሕ ኣኽኢልዋ እዩ። እዛ ኣንጻር ክለብ ብርሃን ዝነበረት ግጥም ንሰመረ መንጠሪ ባይታ እያ ኮይናቶ። ምኽንያቱ ኣብዛ ግጥም ብዘርኣዮ ብሉጽ ብቕዓት ብደረጃ ሃገር ኣብ ውድድራት ስካንዲኔቭያ ንምስታፍ ኣብ ዝግበር ዝነበረ መምረጺ ምስቶም ቀዳሞት ንኽምረጽ ስለ ዝሓገዘቶ። ወዲ ሱዳን ምስታ ናብ ሃገረ ስካንዲኔቭያ ዘምርሐት ናይ ትሕቲ 18 ዓመት ጋንታ ናቕፋ ተሓቒፉ ናብ ሽወደን ብምጉዓዝ ንሃገራውያን ጋንታታት ጀርመን፣ ሽወደን፣ ኣሜሪካን ዝኣመሰላ ዓበይቲ ሃገራት ዓለም ረቲዖም ዋንጫ ሒዞም ናብ ሃገሮም ዝተመልሱ ውሑዳት ተጻወቲ ሓደ ነይሩ። ሰመረ ካብ ሽወደን ድሕሪ ምምላሱ ምስ ክለቡ ተስፋ ብምዃን ኣብ ግጥም ዋንጫ ናጽነት ኣንጻር ምድላው መግቢ ገጢሙ። ኣብዛ ግጥም ድማ ንሱ ብዘመዝገባ እንኮን መዕወቲትን ሸቶ ፍጹም ቅላዕ ንጋንቱ ተስፋ ኣብ ፋልማይ ናይ ቀዳማይ ዲቪዥን ተመኩራ ዓወት ከተመዝግብ ኣኽኢልዋ። ኣብ 1999 ጋንታ ተስፋ ድሕሪ ናይ ሓደ ዓመት ጻንሖታ ኣብ ቀዳማይ ዲቪዥን ዳግማይ ናብ ካልኣይ ዲቪዥን ተመሊሳ እኳ እንተነበረት፣ እንተኾነ ግን ኣብቲ ኣጋጣሚ ብጋንታ ሓበን ትጽዋዕ ዝነበረት ካልኣይቲ ጋንታ ተስፋ ካብ ካልኣይ ዲቪዥን ናብ ቀዳማይ ዲቪዥን ትሰግር ብምንባራ፣ ካብ ክልቲኤን ክለባት ዝተዋጽኡ ብሉጻት ተጻወቲ ኣብ ሓደ ተጠርኒፎም ብስም ክለብ ተስፋ ኣብ ቀዳማይ ዲቪዥን ክጻወቱ ዕድል ዝረኸቡ ውሑዳት ተጻወቲ ሓደ እዩ ኮይኑ። ኣብ ኣህጉራዊ ውድድራት ወዲ ሱዳን ኣብ 99 ኣባል ሃገራዊት ጋንታ ኤርትራ ትሕቲ 20 ዓመት ኮይኑ ብምምራጽ ኣብ ኬንያ ኣብ ዝተኻየደ ናይ ሴካፋ ውድድራት ክጻወት ዕድል ረኺቡ እዩ። ኣብ 2002 እውን ምስ ዓባይ ሃገራዊት ጋንታ ኤርትራ ተጠርኒፉ ንኣስታት ክልተ ኣዋርሕ ዝኣክል ልምምድ ክገብር እኳ እንተጸንሐ፣ ድሒሩ ግን ብምኽንያት ምንኣስ ዕድመ ካብቲ ሃገራዊት ጋንታ ክእለዩ ክኢሉ። ብተወሳኺ እውን ኣብ 2003 ኣብታ ብገዳይም ኣሰልጠንቲ ኣቶ ተኬ ኣብርሃን ነጋሽ ተኽሊትን ትዕለም ዝነበረት ሃገራዊት ጋንታ ክምረጽ ዕድል ረኺቡ እኳ እንተነበረ፣ እንተኾነ ኣብቲ እዋን ተምሃራይ ብምንባሩ ግን ብወለንትኡ ካብታ ሃገራዊት ጋንታ ክእለዩ መሪጹ። ዓመት 2005 ንሰመረ በየነ እታ መባልዕቱ ዓመት እያ ነይራ። እቲ ምንታይ ኣብዛ ዓመት እዚኣ ክለብ ተስፋ ካብ 12 ክለባት ናይ ዞባ ማእከል ሳልሳይ ደረጃ ሒዛ ውድድራ ክትዛዝም ብምኽኣላ ኣብቲ ግዜ ከም ተደራቢ ኣጥቃዓይ ኮይኑ ዝስለፍ ዝነበረ ወዲ ሱዳን ካብ ሽዱሽተ ክሳብ ሸውዓተ ዝኣኽሉ ሸቶ ብምምዝጋቡ ስሙ ብፍሉይ ክኹልዕ ክኢሉ እዩ። ሰመረ ኣብ 2005 ምስ ኣባላት 19 ዙርያ ናይ ስፖርታውያን ሃገራዊ ኣገልግሎት ግቡእ ክፍጽም ናብ ሳዋ ኣምሪሑ። እንተኾነ ግን ድሕሪ ናይ ሓደ ዓመትን ሽዱሽተ ወርሕን ሃገራዊ ግቡእ ፈጺሙ ናብ ኣስመራ ኣብ ዝተመልሰሉ እዋን እታ ኣብ ጽቡቕ ቁመና ከላ ገዲፍዋ ናብ ሳዋ ዘምርሐ ክለቡ ተስፋ ናይ ምውራድ ሓደጋ ከንጽላለዋ እዩ ጸኒሓቶ። ኣንጻር ዕዳጋ ሓሙስ ተሰሪዑላ ዝነበረ ግጥም ተዓዊታ ምስ እትወጽእ ድማ እታ ጋንታ ኣብ ቀዳማይ ዲቪዥን ህላውነታ ተረጋግጸሉ ወሳኒ ግጥም እዩ ነይሩ። ኣብቲ እዋን ካብ ጸወታ ካብ ዝርሕቕ ነዊሕ ግዜ ገይሩ ዝነበረ ወዲ ሱዳን ድማ ነታ ዘዕበየቶ ክለቡ እጃሙ ዘበለ ብምብርካት ካብ ምምላስ ከድሕና ብዘይ ዝኾነ ልምምድ ናብቲ ግጥም ክኣቱ ብኣባላት እታ ጋንታ ሕቶ ቀረበሉ። ወዲ ሱዳን ነቲ ዝቐረበሉ ሃንደበታዊ ሕቶ ብዘይ ወዓል ሕደር እዩ ተቐቢልዎ። በዚ ድማ ኣብቲ ወሳኒ ግጥም ብክልተ ናይ ስምዒታ ካርድ ካብ ሜዳ ክበራረር እኳ እንተኸኣለ፣ ኮይኑ ግን ንጋንትኡ ናብ ካልኣይ ዲቪዥን ካብ ምውራድ ተገላጊላ ተዘካሪትን መዕወቲትን ሸቶ ብምምዝጋብ ኣብታ ጋንታ ክሳብ ክንደይ ወሳኒ ተጻዋታይ ምዃኑ ደጊሙ ከመስክር ክኢሉ። ብድሕሪ እዚ ኣብ 2007 ወዲ ሱዳን ካብታ ዘዕበየቶ ናይ ንእስነቱ ክለብ ተስፋ ተፋንዩ ናብ ጋንታ ኣዱሊስ እዩ ኣምሪሑ። ኣብቲ እዋን ብደረጃ ዞባ ኣብ ባጽዕ ዝተኻየደ ናይ ቀዳማይ ዙርያ ውድድር ንዞባ ማእከል ወኪላ ዝኸደት ጋንታ ኣዱሊስ ቀዳመይቲ ኮይና ውድድራ ብምዝዛም ዋንጫ ክትዓትር እንከላ፣ ብኣንጻሩ ኣብ ካልኣይ ዙርያ ናይ ፍጻመ ግጥም ግን ብዞባ ዓንሰባ ብፍጹም ቅላዕ ተረቲዓ ተሸላሚት ብሩር መዳልያ ክትከውን እያ በቒዓ። ወዲ ሱዳን ድሕሪ ናይ ክልተ ዓመታት ግዜኡ ኣብ ጋንታ ኣዱሊስ ማለት ኣብ 2009 ናብታ ዘዕበየቶ ናይ ግዜ ንእስነቱ ክለብ ተስፋ ዳግማይ ተመሊሱ ናይ ጸወታ ግዜኡ ቀጺሉ። ንዝኽሪ ገዲም ተጻዋታይ ክለብ ሓማሴን ዝነበረ ኣቶ ተስፋይ ኩቺ ኣብ ዝተኻየደ ሓያል ውድድር ጋንታ ተስፋ ንውድድራ ሳልሳይ ደረጃ ሒዛ ብምዝዛም ተሸላሚት ነሓስ መዳልያ ክትከውን በቒዓ። ኣብ 2014 ክለብ ተስፋ ብመዘና ጋንታ ኣርባዕተ ኣስመራ ድሕሪ ምስዓራ ናብ ካልኣይ ዲቪዥን እያ ተመሊሳ። በቲ ዘጋጠመ ኩነታት ድማ ተጻወትታ በብሓደ ናብ ካልኦት ክለባት ክሰጋገሩ ብምኽኣሎም እታ ናይ ፈለማ ዘመናዊት ኩዕሶ እግሪ ኣብ ሃገርና ዘተኣታተወት ክለብ ብዘሕዝን ኣጋጣሚ ፈሪሳ። ሰመረ ድሕሪ ምፍራስ ጋንቱ ተስፋ ብቐጥታ ምስ ጋንታ ስቴላ ንምጽዋት ናብ ዞባ ዓንሰባ ኣምሪሑ። ምስ ጋንታ ስቴላ ንኣስታት ክልተ ኣዋርሕ ድሕሪ ምጽዋቱ ድማ ብክልታዊ ስምምዕ ካብታ ጋንታ ተፋንዩ። ብድሕሪ እዚ ወዲ ሱዳን ምስ ከም መድሃኔ ጋህደ ዝኣመሰሉ ገዳይም ተጻወትቲ ሓቢሩ ምስ ጋንታ ኣኽርያ ኣብ ትሕቲ ኣላይነት ኣሰልጣኒ ጀማል ኢብራሂም ያኪኒ ብምስልጣን ንሓደ ዓመት ዝኣክል ተጻዊቱ። ወዲ ሱዳን ኣብ 2017 ካብ ትጽቢት ብዙሓት ወጻኢ ካብቲ ነዊሕ እዋን ዝተጻወተሉን ዘፍቅሮን ዓውዲ ኩዕሶ እግሪ ሃንደበት ጫምኡ ብምስቃል ንሓዋሩ ተፋንዩ። ድሕሪ እቲ ውሳነ መብዛሕትኦም ናይቲ እዋን ፈለጥቱን መጻወቱን ዝነበሩ ንወዲ ሱዳን ሰመረ በየነ ናይ ምጽዋት ዓቕምን ብቕዓትን እናሃለወዩ ካብ ስፖርት ተኣልዩ ክብልዮም ተሰሚዖም። ሰመረ በየነ እቲ ካብ ግዜ ንእስነቱ ኣትሒዙ ኣብ ደመ ነብሱ ኮይኑ ዘቃጽሎ ዝነበረ ፍቕሪ ስፖርት ኣብ ግዜ ዕቤቱ እንተኾነ እውን ኣይተጋደፎን። በዚ ድማ ካብቲ ዘፍቅሮ ሞያ ኩዕሶ እግሪ ክርሕቕ ኣይመረጸን። ተጻዋታይ ኣብ ዝነበረሉ እዋን ዓላሚኡ ዝነበረ ቴሪ ቴድሶን ዘሰከሞ ሕድሪ ንምትግባር ድማ ኣብዚ እዋን ኣብ ምስልጣን ግራስሩትን ዳውን ሲንድሮምን ተጸሚዱ ንዕቤት ስፖርት ሃገርና ኣበርክቶ ዝገብር ዘሎ ኣብነታዊ ስፖርታዊ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።